ሓደ ካብቲ ዝኸፍአ ፋይናንሻል ሚስቴክ ዝበዝሕ ሰብ ዝገብሮ ካናዳ ተሪኢኹም ብክረዲት ንብረት ምግዛእ እዩ። ብክረዲት በቃ ኣብዚ ዓዲ ከለቅሑኻን እቲ ልቓሕካ ኢንተረስት ክውህለልን ኩሉ ንብረትካ ብልቓሕ፣ ቴሌፎን ብክረዲት፣ መኪና ብክረዲት ፋይናንስ ትገብራ እታ መኪና። እቲ ኢንተረስት ዋላ 5%፣ 5.99፣ 6.99፣ ዲፐንዲንግ እታ መኪና እንታይ ምዃና። ብክረዲት፣ ብክረዲት፣ ብክረዲት ተጠላሊቑ ኢኻ። ከም ክረዲት ገይሩ ንሰብ ዘጠላቕዮ ኢኻ ኣብዚ ረኣኹ። ኩሉ ብክረዲት እዩ። ገዛ፣ ልቓሕ። ክገዝእ እየ ክትብሎምን ከለቅሑኻን ሓደ እዩ። ቢዝነስ ክኸፍት ደለ ለቅሑ ንበሎም። ኖ፣ የለን እቲ ገንዘብ። ከመይ እዝጊ ዝዛረበካ ሓወይ ማዕረ። እዚ ኩነታት እዚ ኣብ ኤውሮጳ እውን ንብዙሓት ሰባት ጸልዩ ዘሎ ኩነታት እዩ። ብፍላይ ድማ ብጉዳይ ኤሌክትሮኒክስ። እዞም ISP ወይ ድማ ኢንተርኔት ሰርቪስ ፕሮቫይደርስ እንታይ ይገብሩ? ሲም ካርድ ህቡኻ፣ ንስኻ ኸዓ ወርሓዊ ትኸፍል። እዚኣ እያ ስርሖም። እንተኾነ ግን ኣብዚ ግዜ እዚ ናብ ምንታይ ማዕቢሎም ኣለዉ? ሞባይል ከነለቅሓካ ወርሓዊ 20 ኤሮ ትኸፍል፣ 30 ኤሮ ትኸፍል። ድሕሪኡ፣ ድሕሪ 12 ወርሒ ኸዓ ትውንና፣ ድሕሪ 20 ወርሒ ትውንና፣ ብ10 ኤሮ ጥራይ ገለ ኢሎም ይርብሹኻ። እቲ ንዓኻ ዝህቡኻ ሓበሬታ ትኽክል ኣይኮነን። ምኽንያቱ ንሶም ቢዝነስ ዘይብሎም ንዓኻ ክሸጡልካ ኣይጽዕሩን እዮም። ንባዕሎም ትካላት ናይ ሞባይል በዓል ኣይፎን፣ በዓል ሳምሳንግ እውን ኣብ መሸጣ ውድድር ስለ ዝኣተዉ ነቶም ISP ጽቡቕ ገይሮም ሒዞሞም ማለት እዩ። ሕጂ ብኢሜይል ይርብሹኻ፣ ብቴክስት ይርብሹኻ፣ ብቴሌፎን ይርብሹኻ። ኣይፎን 17 ካላስ ንወርሒ 35 ኤሮ ጥራይ ትኸፍል፣ ኣብ ዓመት ዋና ትኸውን ይብሉኻ። ካልኩሌት ጌርካ ትኽክል እኮ ይመጽእ እቲ ሕሳብ እቲ። ከመይ ኢሎም ከም ዝብሉ ኢልካ ክትሓስብ ኣለካ። ሽዑ እታ ኮንትራት ምስ ፈረምካ ኣይትወጽን ኢኻ። ናይ ከምዚ ግብሪ፣ ናይ ከምዚ ቀረጽ፣ መበገሲ 300 ዝኽፈል ኣለካ፣ ድሕሪኡ እዚኣ ስለ ዝደንጓኻ ዝትኸፍል እንዳበሉ ዋጋ ናይታ ሞባይል ብዕጽፊ ከም ትኸፍሎ ይገብሩኻ ማለት እዩ። እቲ ኮንትራት ትራንስፓረንሲ ዘለዎ ኣይኮነን። ስለዚ ክንጥንቀቕ ንክእል ኣለና። ሰብ ከዓ ሞባይል እንድያ ኢሉ ይንዕቆ። እንተኾነ ግን ብውሽጢ ብዙሕ፣ ብዙሕ፣ ብዙሕ ዝተሓላለኸ ኮንትራታት ስለ ዝገብሩ ንስኻ ክትዕወተሎም ኣይትኽእልን ኢኻ። ደዊልካ ጥራይ ኢኻ ክትረኽቦም ትኽእል። ኦፊስ እውን የብሎምን ማለት እዩ። ኣብቲ ኦፊሶም ኬድካ እውን ክትረኽቦም ኣይትኽእልን ኢኻ። ስለዚ ኣብ ቲክቶክ እንታይ እየ ዝዕዘብ ነይረ ሲ፣ ሓንቲ ጓል ፈረንሳዊት እያ። ኣነ ሞባይል ብለቓሕ ገዚኤ፣ እታ ሞባይለይ ተሰሪቓ። ሕጅስ ዘይብለይ ሞባይል ሲ፣ ወይ ከዓ ምሳይ ዘየላ ሞባይል ዘይጥቀመላስ ልቓሕ ይኸፍል ኣለኹ ኢላ ትዛረብ ነይራ። የሕዝን እዩ ናይ ብሓቂ። እሱ ጥራይ ዘይኮነ፣ ላፕቶፕ ጌመር ዶ፣ ሰዓት ኣፕል ዋች ድዩ፣ ሳምሳንግ ዋች ድዩ፣ ገለገለ ከምኡ እንዳበሉ ብዙሕ መሸጣታት ይገብሩ ማለት እዩ። ሰብ ከዓ ኣብ ዘይ ዕድኡ ዕዳን ዕንድዳን ይኸውን ማለት እዩ። እሱ ጥራይ ዘይኮነ